ፊልምና ክጅምር እንከሎ ኬል ተባሃለ ቆልዓ ምስ ወላዲኡ ኮይኑ ዓሳን ሓዘን ናተዘናግዐን ከሎ ናርኤና እዩ። ኮይኑ ግን በአዝዩ ዘሕዝን መልክዑ ድሕሪ ጸኒሕት ኣቦን ወላድን ገዝኦም ናተመልሱ እንተለዉ ሓደጋ ማኪና የጓንፎሞ ብሰንኪ ሓደጋ ወላዲ ኬል ህይወቱ ሰኣነ። ምርኢት ፊልምና እውን ናብ ድሕሪ ሓደ ዓመት ይወስደና። ወላዲ ኬል ካብ ዝሞት ሓደ ዓመት ዋላ ተገበረ። ኬል ግን ንወላዲኡ ኣዝዩ ፈትዎ ስለ ዝነበረ በቲ ዘጓነፈ ሓደጋ ምኽንያት ልቡ ተሰይሩ ከም ቀደሙ ክኾን ኣይከኣለን። ትምህርቲ ኾነ ካልእ ነገር ከም ቀደሙ ይከታተልን። ሓደ መዓልቲ እውን ኬል ኣብ ክላስ ውሽጢ ተሰላችዩ ኮፍ ኢሉ እንተሎ እቲ መምህሩ ከም ዘይከታተል ዘሎ ይርኦሞ ሒዝዎ ነበረ ዳስተር ይሽንድወሉ። ዶ ክብል ምስ ገበረ እውን እቲ መምህር ብሕታው ጨኪነ ከይቀጽዓካ ዝገበረን ነገር እንተሎ ወላዲኻ ኣብ ቀረባ እዋን ስለ ዝሞተ ጥራሕ እዩ ብምባል ተዛረቦ። ኬል ግን ብዘረባ ናይቲ መምህርን ጸባዩን ሓሪቑ ስምዒቱ ምቁጽጻር ኣብይዎ ብቦክሲ ወቕዖ። ብሰንኪ እውን ኬል ተኸሲሱ ናብ ሕጊ ቀረበ። ምስቲ ዝነበሮ ናይ ወላዲኡ ሓዘንን ዕድሚኡን ግን ካብ ናብ ቤት ማእሰርቲ ምስዳድ ዝመጹ ዘለዉ 3 ዋርሕ እዋናት ክረምቲ ስለ ዝነበሩ 3 ዋርሕ ካብ ገዝኡ ከይወፅእ ምእንታን ሆም ኣሬስት ተፈረደሉ። ድሕሪ እቲ ውሳነ እውን ፖላይስ ናብ ገዝኡ ወሲዶም ካብ ገዝኡ ወፂዶ ይወፀን ዝሕብር መሳርሒ ኣብ እግሩ ገጠሙሉ። ሓንቲ ፓርከር ተባሃለት መርማሪት ድማ ልዕሊ 100 ሜትሮ ካብ ገዛኻ እንተርሒቕካ በቲ መሳርሒ ኣቢሉ ንዓና ሓበሬታ ስለ ዝበፅሐና ካብ ገዛኻ ከይትወፅእ ናብ ካልእ ጸገም ከይትኣቱ ብምባል ተዛረበቶ። ምናልባት 3 ወርሒ ሓፂር ግዜ ክመስለካ ይኽእል እዩ። ኮይኑ ግን ካብ ገዛ ወስ ስለዘየላ ኣዝዩ ክስልችወካን ከጽላኣካን ይኽእል እዩ። ስለዚ ስቑኢልካ ካብ ተማርር ክትገብሮም ትኽእልን ካብ ምስልቻ ከውፅኻ ዝኽእሉ ነገራት እንድለ ብምባል ወሲኻ ተዛረበቶ። ኬል እውን ድሕሪዚ ኣብ ገዝኡ ሙሉእ መዓልቲ ጌም እናተፃወተ ደርፍና ሰምዐ ዝኾነን ዘይኾነን ቪድዮታት ናርአየን ናበልዕና ሰተየን ክውዕል ጀመረ። ሓደ መዓልቲ ግን ኬል ጌም ክፃወት ኮምፒተሩ እንትኸፍታ ወላዲቱ ጌም ንኽፃወት ትኸፍሎ ወርሓዊ ክፍሊት ከም ዘይከፈለት ተረድአ። በዚ ምኽንያቱ እውን ሓሪቑ እንተሎ ወላዲቱ ናብ ክፍሉ ኣተወት። ወላዲቱ እውን ነቲ ናይ ጌም ክፍሊት ዘይከፈለትሉ ምኽንያት ኬል ኣብ ገዛ ዋላ ሓንቲ ኣቕሓ ስለ ዘየልዕልን ምሕጋዝ ስለ ዝኣበያን ነበረ። ኬል እውን በዚ ዝገደደ ሓሪቑ ንወላዲቱ ጸረፋ። ንሳ እውን ብጸርፉ ሓሪቓ ይውፃልካ ብምባል ነቲ ናይ ቲቪ ኬብል ብመቐስ ጌራ ቆረጸቶ። ኬል እውን በዚ ነገር ሰንቢዱ ንግዚኡ ዋላ እንተኾነ ነቲ ገዛ ከለዓዓሎ ጀመረ። ክዳውንቱ እውን ኣብ ላውንደሪ ኣትዩ ሓጻጸቦም። መዓልትታት እውን ሓለፉ ምስ መጹ ኬል ናብ መሓዙ ይድውል እሞ ንበዓል ንምዝንጋዕ ኣብ ደገ ህይወት ከመይ ይብል ከም ዘሎ ሓተቶ። ምስ መሓዙ እውን ዕሊሉ ምስ ወደአ ክድቅስ ኢሉ ግድም ምስ በለ ሃንደበት ካብ ደገ ዝኾነ ድምፂ የደቅስም በሎ። ናብ ደገ እውን እንታይ እቲ ድምፂ ኢሉ እንተማዕዱ ሓደሽቲ ሰባት ናብ ኣብ ጥቓ ገዝኦም ነበረ ሓደ ሓድሽ ተሰርሐ ገዛ እናኣተዉ ረኣየ። እቲ ሓዳሽ ተኣቱ ዘላ ጎረቤቶም እውን ሓንቲ ኣደ ምስ ምልክዕቲ ጓላ ነበረት። ኬል እውን ተመሲጡ እናረኣየ እንተሎ ናይ ገዝኦም ማዕጾ እንትዳመጽ ሰሚዑ ክኸፍት ወረደ። ነቲ ማዕጾ ከፊቱ እንትርኢ እውን ኣብ ደገ ኣፍ ዝቃጸል ነበረ ወረቐት ረኣየ። ኬል እውን ሰንቢዱ ብእግሩ ከጥፍኦ ጀመረ። እዚ ዝገብሩ ነበሩ ድማ ናይቲ መንደር ውቃዓት ቆልዑ ነበሩ። ኬል እውን ብተግባሮም ሓሪቑ ክወቕዖም ብምሕሳብ ከጓዮዮም ጀመረ። ኮይኑ ግን ዝተፈቐደሉ ወሰን ስለ ዝሓለፈ እቲ ኣላርም ናይ እግሩ ንፖላይስ ምልክት ሃበ። ኬል ተጓዮ ዋላ ንገዝኡ ክኣቱ እንተፈተነ ፖላይስ መጺኦም ግን ዳግማይ ከምኡ ከይገብር ብምዝራብ ክፈራርሕዎ ጀመሩ። ኣብዚ ወዝቢ እውን እቲ ሓዳሽ ጎረቤት ኣሽሊ ካብ ገዛ እናወፀት ኬል ተመሲጡ ክሪኣ ጀመረ። ንጽባሒቱ እውን ኬል ካብ ሕጂ ዳግማይ ከይጋገይሉ እቲ ተፈቐደሉ ቦታ ብገመድ ክሓጽሮ ጀመረ። ወዳዲኡ እውን ደው ኢሉ እንተሎ ኣሽሊ ንገዛ እናተመልሰት ከላ ርኡ ናጎየ ንገዝኡ ይኣቱ እሞ ብመሽኮት ገጽ ኣሽሊ ክዳና እናቐየረት ሕንትፍታፍ እናወሓጠ ክሪኣ ጀመረ። ድሕሪ ሰዓቱ እውን መሓዙ ሮኒ ድሕሪ ክንደይ ግዜ ናብ ኬል መጸ። ተነፋፊቖም እውን ብምንባሮም ጽቡቕ ጌሮም ሰላም ዝተባሃሉ ኬል መዓልተይ ከሪኤካ ኢሉ ብኽሻፋ ንጎረባብቱና ሰለየ ከም ዝውዕል ተዛረቦ። ካልእ ስራሕ እውን ስለ ዘይነበሮ ሕድሕድ መዓልታዊ ምንቅስቓስ ናይ ጎረባብቱ ሸምዲዱ ሒዝዎ ነበረ። በብሓደ እውን ንሮኒ ጎረባብቱ እንታይ ከም ዝገብሩ ክገልጸሉ ጀመረ። እቲ ናይ ፈለማ ጎረቤቶም ኩሉ ግዜ ሓሙስ ሰበይቱ ንናይ ቴኒስ ስልጠና እንትኸድ ንሱ ምስ ሰራሕተኛኡ ክኳሾም እዩ ዝውዕል በሎ። እቲ ቀጻላይ ድማ ተርነር ይበሃል። ንሱ ድማ በብመዓልቱ ናይ ገደናኡ ሰዓርን ተዓጽዱ እዩ ዘሕልፎ። እታ ናይ መወዳእታን ወሳኒትን ከዓ ኣሽሊ እያ። ኣብ ናሃቲ ክፍሊ ኮይኑ ድማ ንሳ ክዳና እንትቕይርን እንትሕምስን ከመይ ከም ዝሪኣ ኸሪኦ ጀመረ። ንጽባሒቱ ኬል መልእኽቲ ፖስታ መጺዎ ንዕኡ ክወስድ ኢሉ ኢዱ ሰዲዱ ፍሓጠርጠር ክብል ጀመረ። እግሩ ካብ ተፈቐደሉ ቦታ ከይወፅእ ኢሉ ድማ ነቲ ፖስታ ክወስድ እንትፍትን ኣሽሊ መጺያ ነቲ ዝደልየ ፖስታ ሃበቶ።
ነነባዕለውን ምስተላለዩ ንፈለማ እዋን ክዕልሉ ጀመሩ ንእሽተይ ምስዕለሉ እውን ኣሽሊ ወላዲታ ፀዊዓታ ንገዛ ኸደት ኣብ ትሽዑ መዓልቲ እውን ሓንቲ ቆልዓ ብዘይፍለጥ ሰብ ተኸቲራ ከም ተወስደት ብዜና ክመሓላለፍ ጀመረ ናይቲ ኸታርያ ዓይነት ማኪና እውን ኣብቲ ዜና ተመሓላለፈ ኬሉ እውን እቲ ዜና ሰልችዎ ጣዕሞ ነገር ናበልዐ ንኣሽሊ ክሪኣ ጀመረ ኣሽሊ እውን ኣብ ትሽዑ ስፖርት ናሰርሐት ነበረት ድሕሪ ጻንሒቱ እውን ኬል ኣብ ኮፍ ዝበለሉ ደቂሱ እንተሎ ድምፂ ማኪና ካብ ድቃሶ ትስኦ ክሻፍኡ ተጠቂሙ እውን ደገን ትርኢ እቲ መዓልታዊ ሰዓሪ ዝዓጽድ ጎረቤቱ ከምቲ ኣብቲ ዜና ተገለጸት ዓይነት ማኪና ሒዙ ረኣዮ ኩሎም ኣብቲ ዜና ተገለጹ ምልክታት እውን ኣብታ ማኪኑ ረኣዮም ሃንደበት እውን ተመሲጡና ረኣየ እንተሎ ወላዲቱ እንታይ ትገብር ኣለኻ ብምባል ብድሕሪቱ መጽያ ተንከፈቶ ኬል እውን ብተግባር ወላዲቱ ኣዝዩ ሰንበደ ካብ ሽዑ እውን ኬል ንተርነር ብጣዕሚ ስለ ዝጠርጠሮ ብዛዕባኡ ኸጻርን ደገ ክወፅእ ጀመረ ናይ ተርነር ማኪና እውን ቀትሪ መዓልቲ ጽቡቕ ገይሩ ክሪኣ ምእንታን ተሓዊኡ ክስሊ ጀመረ ሃንደበት እውን ተርነር ዝኾነት ማንትላ ካብ መዳበርያ ናውፅእ እንተሎ ረኣዮ ድሒሩ እውን መሓዝኡ ሮኒ መጽሞ ናይታ ትማሊ ተኸቲራ ተባሃለት ቆልዓ ኸታሪ ትማሊ ኣብ ዝኾነ ቦታ ክትሓዝ ክብል ንንእሽተይ ከም ዘምለጠ ተዛረቦ ኬል እውን ከም ዝለመዶ ብሶፋኡ ኮይኑ ንኣሽሊ ክሪኣ ጀመረ ኣሽሊ እውን ክትሕምስ እናተዳለወት እንከላ ክልቲኦም ተመሲጦም ክሪእዋ ጀመሩ ሮኒ እውን ንባዕሉ ምቁፅጻር ኣብይዎ ምስቲ መሽኮት ተላቲሙ ድምፂ ፈጠረ ብቕልጡፍ እውን ተሓቢኦም ርያትና ያይ ርያትናን ክጓየቑ ጀመሩ ኬል እውን ከረጋግጽ ቅንዕን ትብል ኣሽሊ ረኣየቶ ካብኡ እውን ሽዑ ንሽዑ ናይ ገዝኦም ማዕጾ ክዳመጽ ጀመረ ንንኬል እውን ሰንቢዶም ነቲ ማዕጾ እንትኸፍትዎ እታ ዝመጸት ሰብ ኣሽሊ ነበረት እንታይ ዳ ንምኽፋት ሰዓታት ወዲኢልኩም ኢላ እተው እንተይተባሃለት ባዕላ ንውሽጣ ኣተወት ነቲ ናይ ኬል ክሻፋ ምስ ረኸበቶ እውን ጎረባብትኹም ትስልዩ ዲኹም ዘለኹም ኢላ እንትሓቶም ኬል ብቕልጡፍ ኣይ ከምቲ ተሓስብዮ ኣይኮነን ኣብቲ ትማሊ ተሓበረ ናይ ገበን ዜና ተገለጸት ማኪናን ናይቲ ተርነር ተባሃለ ጎረቤትና ማኪናን ሓደ ዓይነት ስለ ዝኾነት ንዕዑ ጠርጢርና ኢና ንከታተሎ ዘለና ብምባል ተዛረባ ኣሽሊ እውን በቲ ክሻፋ ተጠቂማ ንደገን ትርኢ ተርነር ናይታ ማኪኑ ሕብሪ ቀይርዋ ነበረ ካብ ድሕሪኡ እውን ኣሽልን ኬልን ሓቢሮም ብምዃን ካልኦት ኬዛት እውን ክምርምሩ ጀመሩ ኣብ መንጎ እውን ጠሚዎም ሰለስቲኦም መግቢ ኣዚዞም ምስ በልዑ ኣብ መንጎ ሮኒ ድቃስ መጺእዎ ግድም በለ ኬልን ኣሽልን እውን ናይ ልቦም ክዕልሉ ጀመሩ ኣብቲ ሞት እውን ድምፂ ማኪና ሰሚዖም ደገን ትርዩ ተርነር ሎማዓንቲ ድማ ማኪና ለዊጡ ምስ ካልእ ቆልዓ ንገዝኡ መጸ ኣሽሊ እውን ነታ ቆልዓ ምስ ረኣየታ ኣብ ኢዳ ጌራቶ ብዝነበረት ባጅ እታ ጎርዞ ኣብ ክለብ ከም ትሰርሕ ፈለጠት ብድሕሪኡ እውን ተርነር ነታ ጎርዞ ሒዙ ንውሽጢ ገዝኡ ምስ ኣተዋ ሃንደበት ካራ ሒዙ ናብኣ ተጸግዐ ኣሽልን ኬልን እውን ኣብቲ ዝቐድሕዎ ቪድዮ ነዚ ተግባር ምስ ረኣዩ ኣዝዮም ሰንበዱ ተርነር ግን ነቲ ካራ ተጠቀመሉ ኣብቲ ናይታ ቆልዓ ኢድ ነበረ ባጅ ንምብጣስ ነበረ ኣሽሊ እውን ድሕሪ ጻንሒት ወላዲታ ስለ ዝደወለትላ ኬል ሰኒዋ ንገዝኡ ተመልሰ ኬል እውን ንገዝኡ ምስ ተመልሰ ከምቲ ዝለመዶ ክሻፍኡ ተጠቂሙ ክስሊ ጀመረ ሃንደበት እውን እታ ምስ ተርነር ንውሽጢ ዝኣተወት ጎርዞ ንኣወይት ንሓገዝ ክትጸዋዕ ጀመረት ኬል እውን ብካሜርኡ ኩሉ ነገር ክቐድሕ ጀመረ ሃንደበት ግን ኬል ናይታ ካሜርኡ ፍላሽ ከይሓሰበ ይውልዖ እሞ ተርነር ብርሑቕ ረኣዮ ኬል እውን በዚ ሰንቢዱ ሰሓበአ ቅንዕን ትብል እውን ተርነር ይሪኦ ከም ዘሎ ዝተውዕለ ኬል እውን ብስንባደ ናብ ዝኣተወ ጠፍኦ ሮኒ እውን እንትድውለሉ ነታ ቆልዓ ቀቲልዋ ብምባል ተዛረቦ ኮይኑ ግን ድሕሪ ጻንሒት እታ ቆልዓ ማኪና ኣልዒላ እንትኸደ ዝተውዕለ ንግሆ እውን ኬል ካብ ድቃሱ ምስ ተስአ ተርነር ኣብ ውሽጢ ገዝኡ ካራ ሒዙ ረኸቦ ተርነር እውን ዝመጻሉ ምኽንያት ወላዲት ኬል ማኪና ስለ ዝዓረየላ ንገዛእ ንኽኣቱ ስለ ዝኣንገደቶ ነበረ ተርነር እውን ንኬል እንታይ ስለ ዝገበርካ ኢኻ ኣብ ገዛኻ ክትእሰር ተፈሪድካ እንትብሎ ኬል ምስ መምረይ ስለ ተባእስኩ ብምባል መለሰሉ ተርነር ድማ ኣነ እውን ኣብ ናሃትካ ዓድመ እንተለኹ ምስ ብዙሓት መምሃራን ይባእስ ነይረ ብምባል ተዛረቦ ኣብቲ ሽዑ ምሸት ኣሽሊ ፓርታ ዳልያ ማሓዙታ ፀውዐት ኣብኡ እውን ምስ ማሓዙታ እናተዘናግዐት እንከላ ኬል ብኽሻፍኡ ገይሩ ክሪኣ ጀመረ ሓደ ወዲ እውን መጺኡ ንኣሽሊ እንተሓቕፋ ኬል ኣዝዩ ሓሪቑ ዓብይ ስፒከርና ቆርቆሮ ደይቡ ነቲ ፓርቲ ክሕምሶ ጀመረ ኣሽሊ እውን በዚ ተግባር ኬል ሓሪቓ ናብ ኬል ብምምጻእ ሕድሕድ ዝገብሮ ነገር ትከታተል ኢኻወ ተዛረብ ብምባል ክትጭድረሉ ጀመረት ኬል እውን ስቕ እንትብል ኣሽሊ ዘይትዛረብ እንትኾንካ ቴሌፎንካ ክሽንድዋ እየ እንትብሎ ኬል ንሳ ናብዚ መንደር ካብቲ ኣቱ ጀሚሩ ይከታተላ ከም ዝነበረ ሓንቲ ተይትረፈት ሓቂ ተዛረባ ኬል እውን በዚ ዘረባይ ኣሽሊ ክትሓርቕ እያ ኢልዋላ ተተጸበየ ብተጸራረግን ኣሽሊ ዘረባኡ ብኡ ክትምሰጥ ይገብራ እሞ ርክብ ክገብሩ ጀመሩ ንሱ ገይሮም ምስ ወደኡ እውን ተርነር
ካብ ገዙ ብዓቢ ጸሊም ፌስታል ተሸፈነ ነገር ሒዙ እንትወጽእ ረኣይዎ። ኬልን ኣሽልን እውን ናይ ዝሞተ ሰብ ኣካል እዩ ብምባል ሰንቢዶም ክሪእዎ ጀመሩ። ንጽባሕይቱ እውን ንሮኒ ጸዊዖም ኣሽሊ ተርነር ዝገብሮም ሕድሕድ ምንቅስቓሳት እናተኸታተለት ብቴሌፎና ክትቀድሕ እንትጅምር ሮኒ ድማ ናይ ተርነር ማኪና ከፊቱ ውሽጣ ክፍትሻ ጀመረ። ድሓር እውን ኣሽሊ ኣብቲ ሱፐርማርኬት ሃንደበት ተርነር ካብ ዓይና ይስወራ እሞ ሰንቢዳ ንገዛ ክትከድና ማኪና እንትኣቱ ተርነር ናብኣ መጸ። ንሳ እውን ክቐትለኒ ኢላ እንትትስንብድ ተርነር ህዲ ኢሉ ናብ ማኪና ኣብ ምእታው ስለምንታይ ኢኹም ንስኽን ማሓዙትክን እናተኸታተልኩም ሰላመይ ተስኡንኒ ብምባል ተዛረባ። ምሸት እውን ሮኒ ተሓቢኡ ናብ ናይ ተርነር ጋራጅ ኣተወ። ኬል ድማ ኣብ ገዝኡ ኮይኑ ኩሉ ነገር ብቴሌፎኑ ክከታተል ጀመረ። ኬል እውን ንሮኒ ንውሽጢ እቶሞ ጽቡቕ ጌርካ ኩሉ ነገር ተዓዘብ ብምባል ተዛረቦ። ሮኒ እውን እቲ ጋራጅ ናይ ተርነር ኣዝዩ ጨናዊ ከም ዝኾነ እናተዛረበ ከሎ ተይወፀ ሃንደበት እቲ ማዕጾ ናይቲ ጋራጅ ተዓጽዎ። ኬል እውን መሓዛይ ሞተኒ ብምባል ሰንቢዱ ናብ ናይ ተርነር ጋራጅ ናጎየ ኸደ። ኮይኑ ግን ካብ ተፈቐደሉ ቦታ ሕጂ እውን ስለ ዝሓለፈ ፖላይስ መጺኦም ኣሰርዎ። ኬል እውን ነቶም ፖላይስ ኩሉ ነገር ተዛረቦም። ቀጺሉ እውን ኬል ትማል ተርነር ብፌስታል ሸፊኑ ናብ ጋራጁ ዘእተወ ነገር ነቶም ፖላይስ እንተሪኦም ከምቲ ዝሓሰቦ እቲ ፌስታል ናይ ሰብ እንተይኮነስ ተርነር ተሓሰቦ ብማኪኑ ናይ ዝወቕዓ ናይ በረኻ ጤል ኣካል ነበረ። ድሕርዚ እውን ወላዲት ኬል ተርነር ንኬል ከይኸሶ ፈሪሓ ይቕረታ ክትሓቶ ናብ ገዝኡ ኸደት። ኬል እውን እቶም ፖላይስ ምስ ከዱ መሓዙኡ ሮኒ ሞይቱ እዩ ኢሉ ተሻቒሉ ስለ ዝነበረ ሃንደበት ሮኒ እንትድውለሉ ተሓጒሱ ነታ ቴሌፎን ኣልዕላ። ሮኒ ግን ካብቲ ተሓቢኡሉ ነበረ እንዳ ኽዳውንቲ ናይ ኬል ወፂኡ ሰንብዶ እሞ ክስሕቕ ጀመረ። ኬል እውን ሮኒ ኣብቲ ናይ ተርነር ጋራጅ ዝቐድሖ ቪድዮ እንትሪኦ ናይ ዝሞተት ጎርዞ ሬሳ ረኣየ። ኣብዚ ህሞት ግን ሃንደበት ተርነር ናብ ገዝኦም ኣትዩ ንወላዲት ኬልን ንሮንን ወቂዑ ደቖም። ካብኡ እውን ናብ ናይ ኬል ክፍሊ መጺኡ ኮምፒተር እንትሰባብረሉ ኬል ናብ ጎየ ካብ ገዝኡ ብምውጻእ ኣብ እግሩ ተኣሳረ ኣላርም ፖላይስ ክጽውዕ ገበረ። ተርነር ግን ሽዑ ንሽዑ ንገዝኡ ስሒቡ ብምእታው ነቲ ኣላርም ደው ኣበለሉ። ንውሽጢ ገዛ ኣትዩ እውን ኣፉ ፕላስተር ሸፊኑ ኣብ ወንበር ኮፍ ኣበሎ። ንሕድሕድ ንሱ ዝገበሮም ገበናት እውን ኣነ እየ ገይረዮም ኢልካ ተዛረብ እንትብሎ ኬል ከምኡ ኢሉ ከም ዘይዛረብ ብምግላጽ ንተርነር ሃንደበት ወቂዑ ደቆ። ኣሽሊ እውን ትመጽእ እሞ ምስኣ ብምዃን ናብ ሓደ ክላስ ኣትዮም ተሓብኡ። ተርነር ግን ብዕንጨይቲ ነቲ ነበርዎ ክላስ ሴሩ እንትኣቱ ኬልን ኣሽልን ነጢሮም ናብ ጥቂኦም ነበረ መሕመስገን ይኣትዉ እሞ ናጎዩ ናብ ገዛ ኣተዉ። ኣብዚ እዋን ኣብ ናይ ኬል እግሪ ነበረ ኣላርም ክጸዋዕ ጀመረ። እቲ ክመጽእ ነበሮ ፖሊስ ግን ናበልዐ ስለ ዝነበረ መግበይ ወዲአ እየ ዝኸድ በለ። ኬል እውን ናብ ናይ ተርነር ገዛ ንወላዲቱ ክደልያ ኸደ። ሃንደበት ግን እቲ ረጊጽዎ ነበረ መሬት እንትንህል ኬል ናብ ኣብ ታሕቲ ነበረ ማይ ኣትዩ ናይ ሰባት ሬሳ ረኸበ። ንሱ ሓሊፉ እውን ናብ ካልእ ክፍሊ እንተመርሕ ወላዲቱ ኢዳ ተኣሲራ ረኸባ። እቲ ፖሊስ እውን መግቢ ወዲኡ ናብ ናይ ኬል ገዛ ኣትዩ ክዳመጽ እንትጅምር ሃንደበት ተርነር ብድሕሪኡ መጺኡ ቀተሎ። ካብኡ እውን ተርነር ንኬል ወጊኡ ክቐትሎ ክብል ወላዲቶም መንጎ ኣትያ ንተርነር እግሩ ወጋኣቶ። ኬል እውን ካብ ዝወደቐሉ ተሲኡ ንተርነር ወቂዑ ናብቲ ዝነሃለ ጉድጓድ ደፊኡ እተዎ። ኣብ ናይ ተርነር ገዛ እውን ድሕሪ ጻንሒት ገለ እንተይኮነ ብሰላም ወጹ። ንጽባሕይቱ እውን እታ መርማሪት መጺኣ ኣብ እግሩ ተኣሰረሉ ኣላርም ፈትሓትሉ። ጽቡቕ ጸባይ ርእዩ ተፈትሐ ብሕታዊ ቆልዓ ከም ዝኾነ እውን ተዛረበቶ። ድሓር እውን ኬል ንኣሽሊ ክደሊ ንደገ ወፀ። ክልቲኦም እውን ኣብ ደገ ተራኺቦም እንትሰዓዓሙ ርእዩ ፊልምና ይውዳእ። ክቡራት ተኸታተልቲ ሲኒማና ናይ ሎማዓንቲ መደብና እዚኣ ትመስል ነይራ። ፈትዮም ክትኮኑ ተስፋ ይገብር። ሰብስክራይብ ዘይገበርኩም ተሃሊኹም ሕጂ እውን ሰብስክራይብ ብምግባር ቤተሰብ ይኹኑ። እስካብ ቀጻሊ መደብ ንራኸብ። ናይ ጽባሕ ሰብ ይበለና።